ኣብ ዝተፈላለያ ሃገራት ብምዃን ኤሪትሪያን ሚድያ ኔትወርክ ከፊትኩም ዘለኹም ዝኸበርኩም ኤርትራውያን ከመይ ትኾኑ? ዕድመን ጥዕናን ንምነየልኩም። ኣብ ናይ ሎሚ ትሕዝቶ ከም እትርእይዎ ዘለኹም ንሎሚ እውን ሳልሳይ ክፋል ክንገብር ብዙሓት ኣብቲ ኮመንት እውን ኣስፊርኩም ስለ ዘለኹም እቲ ኣስፊርኩሞ ዘለኹም ኮመንት ብምኽባር ከዓ ሎሚ ንተዋዛያይ መሓመድ ሳልሕ መሓመድ ወዲ ጀበሊ ኣብ ሳልሳይ ክፋል ክንቅጽሎ ስለ ዝደረኽኩምናን ርእይቶ ስለ ዝሃብኩምናን ሎሚ እምበኣር ዓዲምና ኣለና ወዲ ጀበሊ። ወዲ ጀበሊ ከመይ ኣለኻ ሎሚ ኸ? ጽቡቕ። ብመጀመርያ ግዜ ኣብዚ ቦታ እዚ ኣብዚ መደብ እዚ ምቕራበይ ብጣዕሚ የመስግን። ካልኣይ ነገር እንታይ ድዩ፣ ንሕና መጀመርያ ግዜ ኣብዚ ዘረባ እዚ ክንዛረብ ከለና ንመን ወኪልና ኢና ንዛረብ ዘለና? እዞም ቤት ትምህርትታት ዘይተመላለስና እሞ ፍልጠት ንኹልና ስለ ዝብጽሓና፣ ፍልጠትሲ ሓደ መትሓዚ ነገር እዩ። ትምህርቲ ከዓ ኣብ ውሽጢ ፍልጠት እዩ። ፍልጠት ከዓ ግምት እዩ። ሰብሲ ነናቱ ግምት ኣለዎ፣ ነዊሕ ግምት፣ ሓፂር ግምት ስለ ዘሎ ፍጹም ግን ዝበሃል የለን። ፍጹም ንኹሉ ዝፈጠረ እዩ ዝፍጽም ማለት እየ። እሱ እዩ እቲ በቲ ናህና ኣዘራርባ ማለት እዩ። እምበር ኣፍቂረ ካብ ንሰምዕሲ ዳርጋ 100 ዓመት እዩ። ግን ኣፍቂረ ብተፈላለየ መንገዲ ዝመፀና። ይግለጽ እዩ። እዋ፣ ኣፍቂረ፣ ፈትየ፣ ከምታ ዝብል ዘሎ። ስለዚ እዋ፣ ዘረባሲ ኣይውዳእን እዩ፣ ኖ? ዘረባ ስለ ዘይውዳእ እንዲ ጋዜጠኛ ተባሂሉ። ጋዜጠኛ ሕዚ ተዛራባይ እዩ። ንሕና ከዓ ነቲ ዘረባ እናስፋሕና፣ እናሓፀብና፣ እናተረኣየና፣ በጋባቡ እናሃብና፣ ንሶም እናኣረሙና፣ ኣይነቕፉና፣ ኣይትንቀፉና ይበሃል እንድዩ። እዋ። ኣነ ፈልጥ፣ ኣነ ክእል ዘሎ ብዓለም። ግን እንታይ ኮይኑ እዩ? ብትሕትናን ብምቕልሉነትን ንሕና ንፈልጦ ከዓ፣ እዞም ዘይንፈልጥ ንፈልጦስ ነቶም ትፈልጡ ንነግረኩም ኣለና ማለት እዩ። እምበር ኣነ ከዓ ከም ዝሓስብ እንታይ መስለኩም እዩ እቲ ዘረባ? እዋ፣ ሕጂ እታ ርእስቲ እታ ፍልጠት እንድያ። እሞ በብኽፋል ክንቅጽሎ? በብኽፋል ክንቅጽሎ። ከምኡ የለን። ወላ እታ ፍልጠት እውን ክነዕሙቓ ንኽእል ኮይና። ሕጂ ነስፍሓ። ስለዚ ጸገም ከምዚ የለን። ኳዓት ክብሉኻ ከሎ ብ60 ሴንቲሜትር ዓሚቕ ድማ ጽባሕ ትብል። ሕጂ እታ ነስፍሓ ዶ ነዕሙቓ ከዓ ዳሕራይ። ሕራይ ወዲ ጀበሊ፣ ኣሜን። እቲ ናትካ ዕላል ፈትዮሞ እዮም። ኣብ እዋ። ቀዳማይን ካልኣይን ክፋል ሕራይ። ብዙሓት ተዓዘብቲ ከዓ ከም ዝረኣይዎ ኣብቲ ቪወርስ ከዓ ርኢናዮ ኣለና። ሕራይ። ስለዚ እሞ ጸገም የብሉን ተቐጸልና ኢልና ኮመንት እውን ሂቦምና ኣለዉ። ቀጽልዎ ኢሎም። ሕራይ። እስኻ ከመይ እዚ? ከመይ እንታይ ይመስለካ? እዎ፣ ነዚ ዘረባና ዝቕበሎ ሰብ ተረኺቡ፣ እወ። ኣዕሪና ኣሸራሪፍና፣ ኣዕሪና ኣዕሚቕና፣ ወላ 100 ክፋል ክንዛረብ ንኽእል ኢና። ጽቡቕ። ኖ፣ ኖ፣ ኣሪጉ እዩ ግደፎ እንድሕር ኢሎምና ከዓ ነቋርጾ። እወ። እሞ በቲ ናቶም፣ እወ፣ በቲ ናቶም ኮመንት። ሓሳብ። እወ፣ ሎምስ ጸጊብና ኢና፣ ዘረባኻስ ካባኻ ንላዕሊ ዝዛረቡ ረኺብና እንድሕር ኢልካ፣ እወ። ብምንታይ ድዳ ማራዶና ኩዕሶ ገዲፍዎ? ካብኡ ዝብርትዑ ምስ መጹ እንድዮም። ንገድፎ። ጥሮታ ነው። ስለዚ ቃል ትኣቱ ኣለኻ፣ ንስኻ ወቃና ኣይትደልን ኢኻ። ኣነ ክቃለስ እየ፣ ይፈልጥ ኢለ ክዛረብ እየ፣ ሚዛን ክህብ እየ። ሰብ ብግምት እዩ ዝነብር። እወ፣ ልክዕ፣ ልክዕ። ስለዚ ግምት ድማ ሓፂር ግምት፣ ነዊሕ ግምት፣ ብኡ እንዲ ደኣ ሓደ ሃብታም፣ ሓደ በረንዳ ድቅስ፣ ሓደ ፓላሱ እንታይ ድዩ? እሱ ግምት ኮይ፣ ግምት። ግምት ክእለት ኮይ። ቀልጢፉ ዝሰርሕ፣ ዝህከ፣ እዚታት ባዕሉ ሓደ ህይወት ኮይ። ጽቡቕ። ንምሳሌ ሰዓት 10 ደቂስካ ሕጂ መሊሱ ድቃስ እንድሕር ዝወስደካ ኮይኑስ ምልክት ናይ ድኽነት እዩ። እንታይ ደኣ? ከመይ ማለት እዩ እስከ? እወ፣ ማለተይ ሲ ዓቕምታት ናይ ወዲ ሰብ ድሩት ስለ ዝኾነ፣ ምሳሌ ብናህና ስራሕ ሕጂ እንድሕር ወሲድና፣ ንሕና ጋና ዘይማዕበልና ሃገራት ስለ ዝኾንና፣ ወሪድካ ኣብ ሹቕ ምሽካም፣ ምልእኣኽ፣ ወላ ሓንቲ የብሉን። እወ። ምቕጥቃጥ ብዙሕ ምስ ኣፍልጦ ተተሓሓዘ ኢሎም ዘብልዎ እዞም ቀዳማይ ዓለም ዘይኮን ዘይገልጽዎስ፣ እዚ ናይ ጉልበት እንድዩ። እቲ ጉልበት እውን ኣብ ግዜን ኣብ ኩነታትን ይጠቕመካ። ሰዓት 4 እንድሕር ተሲእኻ፣ ሰዓት 5፣ ሰዓት 6፣ ሰዓት 7 እቲ ህኩይ ካይደቀሰ 200 ትሕዝ። 200 እንታይ? 200 ናቕፋ ብናህና። 200 ናቕፋ ኸዓ ቀሊል ኣይኮነን። በጋባብ። ንምሳሌ ብ20 ቅርሺ ፋታ እንድሕር በሊዕኻ፣ 180 ንሰበይትኻ ኣብ ጅባኻ ተቐምጦ። ዝደቀሰ እንታይ ይቐምጥ ሰዓት? ዝደቀሰ ደቂሱ እንድዩ? ወሰዓት 10 ተሲኡሲ፣ እወ። ካብ 200 ናቱ እዩ ክጅምር። ጽቡቕ። እወ፣ ተረዲኡኒ እንድዩ። ኣነ ሕጂ እንታይ ኮይነ መሰካ? ኣገባብ ናይ ምሕጋዝ ኣይፈልጥን እየ። ነፍሰይ ረሲዐ እየ ዝሕግዝ። ብኡ እኮ እዩ ዘይሓልፈለይ። ስንቱ ጸገም ደኣ። ሰብ ንኽሓልፈሉ ጥራይ ኢኻ። ይጽዕርዎ። ሕጂ ንምሳሌስ 50 ቅርሺ እንተለንስ 10 ገዲፈስ 40 ንዝሓመሙ ቦም። ጽቡቕ። ግን ንኸምኡ ኸዓ ይብልኒ መጽሓፍ ዕሽር እዩ ዝብል። እወ። ኣነ ካብ ዕሽር ዕሽራት እየ ዝኸፍል። እዚ ብግብሪ ርኢናዮ እንዲና። ኣነ እውን እኮ ሓገዝ ገለ ዝሰደዱልካ ሂበካ፣ እወ። ኣረኪበካ እንዴ? እወ። ብስመይ ዝሰደድዎስ ዝሃብኩኻ ኣሎ። እወ። ከመይ ኢኻ ተቐቢልካዮ እዚ? እንታይ ኢኻ ኢልካ ንሽዑ? እወ ማለተይሲ ኩሉ ሻዕ በይንኻ ክትበልዕ ጥዑም እንድዩ፣ በይንኻ ምብላዕ እውን በይንኻ ስለ ዝሰራሕኻ። ግን ኩሉ ሻዕ ዝተሓባበረካ ሰብ እንድሕር ኣሎሲ ንሱ ክጥዕሞ ናይ ሕልና ጉዳይ እኮ እዩ። ሕጊ ፀሓይ እዩ፣ ወርሒ ባህታ እዩ። ሰብ ብሕጊ እንድሕር ዝነብር ኮይኑ ሕማቕ ሰብ ኣይምነበረን። ግን ብባህታ ከዓ ነብር እዩ። ባህታ ማለት ሕልና እዩ። ሕልና ከዓ ትሪያንግል ኣለዋ ይብልዎን እዞም ምሁራት፣ እዞም ዝነግሩና ካብ ሰብ ትወስድ እንዳ ትሪያንግል ኣላ ኣብዛ ኣፍ ልብና ትዘውር እያ። ንሳ ትወግኣካ እንተኮይና ሕልና ኣለካ። ንሳ እንተላሕሊሓ ጥራይ ሕጊ ኢኻ ትኣምን። እወ። ሕጂ ሕጊ ንዘይፈልጥ ኣይሕግዞን እዩ። ሕጊ ንዘይፈልጥ ኣይሕግዞን እዩ። ሕጊ ሜላ እዩ፣ ጭብጢ ጥራይ እዩ ዝብለካ። ሕልና ግን እንታይ ገበረ ኢኻ ትብል፣ እንታይ ገበረ ምስክናይ። እዚኣ ቀላል ዘረባ ኣይኮነት። መራር እዩ ማለት ሕግስ መሪር እዩ፣ ፀሓይ እዩ። ግን ወርሒ ባህታ እዩ፣ ደስ ዝብለካ። ሕራይ ወዲ ጀበሊ፣ እስከ በዚ ኣጋጣሚ ገሊኦም ቁሩብ መተባብዒ ክኾኖ ኢሎም ናይ ብመንገድና ገለ ዝሰደዱልካ ኣለዉ። እቲ ዝሰደዱልና ሲ ዋላ ኣብ 3 ወርሒ ሰሪሕካ ዘይመፅእ፣ ምክንያቱ ዓቢ ሞያ የብልና ኖ። ሕጂ ኣነ ይልምፅ እንዴ? ይልምፅ እየ ኖ። ምልማፅ እኮ ሮቲን እዩ፣ ብዙሕ ስነ ፍልጠት ኣየድልዮን እዩ። ግን ዓይነይ ዝያዳ ነቁር ካብቲ ስለ ዘይመለኽክዎ ሲ ሸረር ምሽ ኣብሎ፣ እቲ ፍርቁ ልምዞ ፍርቁ ብዙ ተይልመፅ። ሕጂ እቲ ዋና እንታይ ይብለኒ? መሕፀቢ ናይ ሳብና እውን ክበካ ብለኒ። እዚ ኢድካ ዘይምፅራይ ይኸውን። ትነድቕከ ዶስ ምልማፅ ጥራይ? ክነድቕ የቐብል። ምክንያቱ ብጎቦ እናበልኮ። እዋ እዋ ንኽገልፅ እየ። ክልተ ነገራት ኣሎ እኮ፣ ነጋሮ ገባሮ። ነጋሮ ማለት ክለሰ ሓሳብ ማለት እዩ። ምሽ ኣለዉ ገሊኦም ብክለሰ ሓሳብ መሬትን ሰማይን ዘጣብቑ፣ ማርቴሎ ተሂብካዮም 30 ግዜ ካብ ኢዶም ወድቆም። ሕጂ እንታይ ይብሉኻ? ግብሪ እዩ ዘፅሪ። ብግብሪ ሕጂ ንምሳሌስ ኣብ ሓደ ሜካኒካል ኢንጂነሪንግ ገለ መለ ክትመሃር ከለኻ ሲ ሓፂን ከምዚ ኢላ ትኣቱ፣ ደሓይ ፕሎቺታ ከምዚ ትገብር፣ ኢንግራናጆ ከመይ ጌርካ ተእትዎ፣ ሰርቪስቶሪዮ ኳትሮቡኪ ገለ ምሽ ይብለካ። ዋ ንዓስኪ ኢድ ከኣትያ ረበል ኳትሮቡኪ ተበላሽያ ኣላ እንድሕር ኢልካ፣ እታ ኢዱስ ኣብቲ ኳትሮቡኪ ምእታው ትኣቦ ንእሽተይ ኮላ ገዚፍ ኢዱ የእትዋ። እቲ ገባራ እዩ፣ እቲ ነጋራ እዩ። እቲ ነወ ሕጂ ኣምላኽ ክበካ ከሎስ ኣብ ኩሉ ይባርኸልክን። ገሊኦም ኣብ መልሓሶም ይባርኸሎም፣ ገሊኦም ኣብ ጅቦኦም ይባርኸሎም፣ ገሊኦም እውን ኣብ ትህኪት ይባርኸሎም። ትህኪት ተሓንገሮም ኣለዉ። ሰይጣን እዩ ዝባርኸሎም ነዚኦም። እወ ኖ ኖ ማለተይ ቃል ብቃሉ ሲ ኩሉ ዝፈጠረ፣ ነዚ ኣድማሳዊ ፍጥረት ዝፈጠረ ሲ ንኩልና ዝፈጠረ እዩ። በብናህና መግለፂ ፈጣሪ ወፈጣሪ ሲ ኣይድርገፍ፣ ኣይዕንቀፍ፣ ኣይደፋነቕ፣ ኣይስርነቕ፣ ኣይፅምዎ። ማለት ሲ ኣብ መጨረሻ ግን ወዲ ሰብ ግምት ኣለዎ። ሕጂ 10 ግዜ ንምንታይ ድዩ ወዲ ሰብ ጎደሎ ዝብሎ? ንእርጋን ክከላኸል ኣይክእልን እዩ፣ ንሞት ክከላኸል ስለ ዘይክእል ወዲ ሰብ ጎደሎ ተባሂሉ። ወዲ ሰብ ገሚቱ እዩ ብዓለም ዝኸይድ። ዝፍፅም መን እዩ? ነቲ ኣድማሳዊ ፍጥረት ዝፈጠረ መን እዩ? በብእምነትና ንገልፆ። በርከይ ሓደ ፈጣሪ በብናህና ንገልፆ እምበር ሰብ ኩሉ ሻዕ ጎደሎ እዩ፣ ድልየቱ ጎደሎ። ንምሳሌ ሲ ዶክተር ናይ ልቢ ኮይንካ ሲ እንድሕር ማኪና ካብ ነፋሲት ተሰይራ፣ ዶክተር ናይ ልቢ ዓብዪ እዩ። ግን ሜካኒክ ማለት ክልተ ዝሓስብ ሲ ሓሳዊ እዩ። ክልተ ስፔሻላይዝድ ኣይትኾይንካ ሰለስተ ሂንት ክህልወካ ክእል። ቁሩብ ፋርማሲ፣ ቁሩብ ዶክተር፣ ቁሩብ ሰለስተ ኣለዋኻ። ሓንቲ ከፅርየ እንተኢልካ ግን ሓንቲ እዩ ዝበካ። ክልተ ዝሓስብ ግን ሓሳዊ ይብሉኻ። ክልተ ልቢ የለን ኖ። በርካ መኻዚኖ ሓንጎሉ የለን። ወላ እቶም ሕጂ ጂኒየስ ዝበሃሉ ፈላጣት ኣብ ዓለም ይብሉኻ። እዚ ዝነገሩና እዩ ከዓ። ሓስዮም ድዩ ሓቆም ኣይፈልጥ። ዳሕራይ ኩሉ ሻዕ ካባኻ ዝፈልጥ እዚ መንደቕ ይነኩል እዩ እንድሕር ኢሉካ ይነኩል ኢኻ ትብል። እምበር ኣይተእዎ ካባኻ ስለ ዝተኣምኖ። ወላ እዞም ፈላጣት ዝብሉና እውን ይቕሽሹና ኾኑ። እዚ ሕጂ ካብ ኤሮጳ ዝመፅእ ከኒና እንታይ ንፈልጦ? ፍርቁ ኖራ ኸውን። ምናልባት ማለት እየ፣ ማለት ትጠራጠር እንዲኻ። እንድሕር ሙሉእ ፈውሲ ኮይኑ ሲ ንሶም ደኣ እንታይ ረብሖም? እቲ ፋብሪካስ ኣይሰርሕን እዩ። ግን ኣብ 6 ወርሒ ኣፈዊሱ ኣብ 6 ወርሒ ከዓ የሕምመካ ምእንቲ ካልኣይ ፈውሲ ክትወስድ። እቶም ሰራሕተኛ ከዓ ብኸምኡ እዮም ሒዞምና ዘለዉ ኢልካ ትግምታ። በዓልኻ ወዲ ጀበሊ፣ እዚ ስነ ፍልጠታዊ ዝኾነ ዘራርባ እዩ። እስከ ፍልጠት እንታይ እዩ? ፍልጠት እስከ ተንትነልና። እወ ፍልጠት ከምዚ መትሓዚ እዩ። ፍልጠት ንኩሉ እዩ ዝብፅሖ። ትምህርቲ ምምልላስ እዩ። ይነግሩኻ። ምሽ ኣቦኻ ሕጂ ኣቦ እንድሕር ኣለካ ኣቦኻ እንታይ ይብለካ? ኮፍ በል ኣብ ገዛ፣ ነዴኻ ከይትለኣኻ፣ ኣጽንዕ እንድሕር ኢልካ ደጋግሞ፣ ደጋግሞ፣ ደጋግሞ ማለት እዩ። ሕጂ እናደጋገምካዮ ሳላ ናይ ኣቦኻ ጸጋ ኣቦኻ ባኒ የምጽኣልካ ቅጫ። ኣለዉ ኸዓ ገሊኣቶም ኳ ሕማቕ ኣቦ ዝሃቦም ድማ እንታይ ይገብር ኣሎ? የጽንዕ። ዋ፣ ምሳሕ መን ከምጽኣሉ? ቆሎ ዘይሸይጥ እንድሕር ኢልዎስ፣ ናታ ማዕረ ኖርማል እንድሕር ኮይኑ ሓንጎሉ፣ ፍርቂ ሓንጎል ስለ ዝኸይድ፣ እታ ድኽነት ከኣ ተሓንጊራ ትተርፍ ማለት እዩ። ክተጻፍፍ ጽፉፍ ኣቦ ክትረክብ ኣለካ። ኣቦ እኳ ግደ ኣለዎ። ልክዕ። ቆልዓ ከም ዘጽንዕ ግደፍዮ፣ ሕጸብ ኣይትበልዮ፣ ኣይትልኣኽዮ እንድሕር ኢልዋ፣ ነታ ሰበይቲ ከድግም ኢሉ ዘይኮነስ፣ ዳሕራይ እቲ ቆልዓ እቲ ኣብ ዝብጻሕ ኣብ ዝብጻሕ ክበጽሕ ማለት እዩ። ሕጂ ድማ ፍልጠት ሓደ መትሓዚ እንድዩ። ኣብ ውሽጡ ትምህርቲ ኣሎ፣ ኣብ ውሽጡ ግምት ኣሎ፣ ኣብ ውሽጡ ማለት ግን ፍልጠት ግምት እዩ እምበር ፍጹምነት ኣይኮነን በሃላይ። እስኪ ከመይ ማለት እዩ? ንምሳሌ ወዲ ሰብሲ፣ እዚ ብዙሕ ቴክኖሎጂ ተፈጢሩ፣ ካብ ኣትሞስፌር ወፂኦም፣ ብዙሕ ነገራት ደርብዮም፣ እዚ መስኣሊ ንምሳሌ እዚ ሳተላይት ገለመለ፣ ግን ትንፋስ ክፈጥሩ ይክእሉን እዮም። ልክዕ። በርከ ትንፋስ ዝፈጥሩ ተኮይኖም ሲ እቲ ካልእ ሓይሊ የለን ማለት እዩ። ምናልባት ኣብ ቅድሚና ዝፈጠረና ፈጣሪ ሲ ናይ ወዲ ሰብ ፍልጠት ሲ ክንዲ ጽፍሪ ብጎቦ ንኸውን። እዚ ሕጂ ፈሊጥናዮ ዘለና 2% እውን ንኸውን። እዋ። ብዓይኒ መን መስልካ? ብዓይኒ እቶም ካባና ንላዕሊ ዝፈልጡ፣ ካባና ፍጡራት ንላዕሊ ዝፈልጡ። እዋ። ግን ወዲ ሰብ፣ ተመራመርቲ። እዋ፣ ሕጂ ብግምታት ኢኻ ትነብር። ናካ ግምት ካብ ናተይ እንተበሪዑ ንዓይ ትመርሓኒ። ናተይ ግምት ካብ ካልእ እንተበሪዑ ኣብ ገዛና መርሕ። ትሕቲ ኩሉ እንተኮይንካ ከዓ ንእሽተይ ግምት ሒዝካ እውን መንበሪ ትነብር። ምብላዕ ዳ ወላ ኣድጊ በልዕ። ሕጂ ኣድጊ በልዕ፣ ኣድጊ ዞባ ብሉ፣ ኮቦርታ ብሉ። ግን ይነብር እዩ። ብልዒ ትስእንን ኢኻ። ሕጂ እንታይ ምስልካ? ማሕበራዊ ናብራኻ ምምሕያሽ እዩ እቲ ዘሎ ዘረባ። እምበር ብልዒ ዳ ወላ ውሒ በሊዕኻ ይነብርኒ። ሰብ እኮ ሕጂ ዝቃለስ ዘሎ መን በለጸ እዩ። መን ነበረ እዩ። ውድድር። ውድድር እዩ። መን ነበረ እንድዩ። ሕጂ ኣብ መን ነበረ እዩ እቲ ክእለታት። ቀልጢፉ ዝርድኦ ሰብ ኣሎ። ገሊኦም ኣብ 2 ወርሒ መካኒክ ዝርድእሉ። 20 ዓመት ተቐሚጥካዮም ይኣቢ። ወላ ቁጽሪ ቴሌፎን ነጊርካዮ ከሎ ገለ ሓንጎሉ ዘይቅበል ከምዚ ኢሎምኻስ ጂኒየስ ኣሎ ኢሎም። ሱፔሪየር ዝበሃል ኣሎ ኢሎምኻ እዞም እንግሊዝ። እወ። እዞም ምሁራት ጂኒየስ፣ ሱፔሪየር። ተመሊሶም ከዓ እንታይ? ኖርማል፣ ኢንቴሊጀንት ኣሎ፣ ኖርማል ኣሎ፣ ዳል ኣሎ፣ ኢድየት ኣሎ። እዚኦም በበይኖም እዮም ዝሓስቡ። ሕጂ ንሓደ ዳል ቁጽሪ ቴሌፎን ንገሮ። 07114264። ሸሞንተ ግዜ ምለስ። እንታይ ኢኻ ዝበልካኒ? 1164። ካብቲ ከዓ እንታይ ኢኻ ዝበልካኒ? እንድሕር ዝብል ኮይኑ፣ እቲ ሓንጎሉ ዝሕዝ ዘይኮነ ዘንጥር እዩ ማለት እዩ። ሕጂ እቲ ጸገም ናብ ንሱ እዩ። እወ። ብኡ እዩ ዘይንመዓራረ። ገሊኡ ሰብ ገሊኡ ኣላ። ሕጂ ትርኢ እንተኻ፣ እዚ ፓላሶ ገለ መለ ገለ ምሽ ይገብሩ። ሰሪቖም ሕሶት እዩ። ሰሪቖም ዝብሎ ስራሕ ዘይክእል እዩ። ዘይሰርቕ ደኣ እሱ። ድሕር ሰሪቕካ ዝሓልፍ ግን፣ እወ። ግን ሕስድና እዩ እሱ። እንድሕር ሰሪሕኻ፣ እንድሕር ጽዒርካ፣ እንድሕር ደኺምካ፣ እንድሕር ፈሊጥካ፣ ኣብ ዝቕጻዕ ግዜ ነብስኻ ቀጺዕኻ፣ ኩሉ ሰብ ኮ ምሃብተመ። ገሊኦም ኣለዉ ሕጂ 800 ንእሽተይ ጥበብ ዓሪ እንድሕር ሂብካ፣ እተን 800 ተዘይጠፍየንሲ ይሰርሕኒ። በቃ። ክዓቁር ኣይክእልኒ፣ ይዕገርግሮ። እንድሕር ንስእነት ግዲ ተፈጢሩ ኮይኑ? እወ፣ ዕግርግር። እወ፣ 10,000 ምሽ ትቦ፣ 10,000 ሂብካዮ፣ ን10,000 100,000 ዝገብር ኣሎ። ስለምንታይ እዩ እንድሕር ኢልካ፣ ናይ ኣእምሮ ብስለት እዩ። ናይ ኣእምሮ ብስለት ከ እንታይ እዩ? ግምት እዩ። ኣብ ግምት ከመይ ኣሎ? ኣብ ውሽጢ ፍልጠት ኣሎ። ሕጂ ናይ ተምሃርካ ኣይኮነን፣ ትምህርቲ እውን ዘይተንጸባርቖ እንድሕር ኮይንካ፣ ዳርጋ ከምዚ በሊዕኻ ቀልቀል ዝኣብየካ ማለት እዩ። ክትገድፎ ይሕሸካ። ሕጂ ካልኣይ ክፍሊ ተማሂሮም 80 ገዛ ዘስርሑ ኣለዉ። እወ። ዲግሪ ሰቒሎም ከዓ ብኾፍ መዓኮሮም ላዕሊ ተሰብሰበ ኣሎ። ትምህርቲ እውን ሲ ክተንጸባርቖ ኣብ ግብሪ ክተውዕሎ ኣለካ ማለት እየ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣብ ስራሕ ካይድና ነርና። እስኪ ስራሕ፣ ናይ ጃፓናውያን ኣብ ሓደ ኣጋጣሚ ዘዕለልካና ኣላ። እዋ። እስኪ እዚኣ ከመይ እያ ስራሕ? እስኪ ስራሕ እንትንትን። እዚ ኸዓ ከምዚ እዚ ሓበሬታት ካብ ኣሕዋትካ እንዲኻ ትረኽቦ። እዋ። ሰብሲ ሰብ ምስ ሰብ እዩ ዝነብር። ከምቲ ዝነግሩኻ ይርዳእ ኣይርዳእን እምበር፣ ምሳሌ ምናልባት ኣብዚ ሕብረተሰብና እንድሕር ኣስተውዒልካ ብሩኽ ሕብረተሰብ እዩ። ኣብ ዓዲ እንግሊዝ 20 ዓመት ተማሂሩ መፂኡ ኣብዚ ዘሎ ወላ ሓደ ነግሩኻ ኩሉ ዝፈልጥዎ ዘብልዎ ካብኦም ትቐድሕ እንዲኻ። ሕጂ ጃፓን ይብሉኻ ወላ ዝኾነ ማዕድን የብሎምን። ሓደ ኣምላኽ ዝገደፈሎም ኣእምሮ እዩ። ጃፓን ኣእምሮ ጥራይ ይህብዎም። ጃፓን ኣብ ወርሒ ሕጂ ኣብ ወርሒ 300,000 ማኪና ክሰርሑ ከሎ ኤቤሪኮስ 300,000 ካካው ይኣርዩ። ግን ኣብ UN ኩሎም መንግስቲ ዝፅውዑ ማለት እዩ። ሕጂ ኣብ ኣእምሮ ዶ ዓቢ ዓድኻ እንተለምለመ፣ ዓድኻ እንተለምለመ ዶ ዓብስ ወይስ ኣእምሮ? ኣእምሮ ዓቢ። ኣእምሮ እንተዘየሎ ትልምልምና ናይቲ ሃገርካ እውን ክተስፋሕፍሕ ኣይትኽእልን። እዋ ማለት እየ፣ እዋ። ሕጂ ትርኢ እንዲኻ በዓል ጃፓንሲ ነተን ማዕድን ዘለዎን ይሕግዛ። ማዕድን ዘለዎን ደኣ ዋላ እዚ ሃገራት ኣፍሪቃ እኮ ይበልፅ። ኣዚ ወግእ ብስለት እንድሕር ኣሎ ወላ ናብራኻ ክተመሓሽ። ብስለት ማለት ድማ እንታይ ማለት እዩ? ንነገራት ፈሊጥካ ኣብ ግብሪ ምውዓል ማለት እዩ። ሕጂ ስታይ ባህላ እየ ናይ ኣእምሮ ግደ ኣብ ስራሕ ሓያል እዩ። ትምህርቲ ማለት ድማ ፍልጠት ማለት ድማ ጥራይ ኣብ ዩኒቨርሲቲ ትመሃሮ ዘይኮነ ኤክስፐሪንስ ዝበሃል ተመክሮ እውን ዓብ ግደ ኣለዎ። እዛ ናይ ጃፓናውያን ዝበልካያ እስኪ፣ ብኢዶም እንታይ ኢኻ ዝበልካያ? እወ፣ ኣብ ጃፓን ሲ ፊያካ ዝበሃል የለን። ሕጂ ንሕና ፊያካ ንብል። ኣባና እንታይ ምስልካ? ኣብዚ ከባቢና ከምኡታት ስለ ዘሎ እዩ። ክላ ዘይሰርሕ ፊያካ እንድዩ። ኣብኡ ግን ከም ኣቃል የላ እንታ ፊያካ ስለ ዘየላ ኣብኡ ስለ ዘይሰርሑላ። ኣብ ዲክሽነሪ እውን የላ። ኣብ ዲክሽነሪ ናቶም የላ። እንታይ ኮይኑ ፊያካ እንድዩ ኣይሰርሕ። ኣባና ሕጂ ዛባ እንድሕር ተሰይሩ ኣብዚ ከባቢና ኩልና ወላ እዞም ኣፍሪቃውያን እንድሕር ዛባ ተሰይሩስ ንሕጎስ ዕረፍቲ ክቡና እዮም። ኣብ ጃፓን ግን እንድሕር ዛባ ተሰይራስ ብኢዶም ይኹዕቱ። በርኬ ኮፍ ምባል ናብኦም ነውሪ እዩ። ሕጂ ካባና ስለ ተምሃሮ ይኮነን ሰውቲ መዓ ዓብዮም ካባና ንላዕሊ ስለ ዝሰርሑ እዮም። እወ ማለት ንሰብ ሰብ ዝገብሮ ስርሑ እዩ። ሃገሩ የኹርዖ እዩ እምበር ናብራ ሕጂ ሲ ማንነትካ ሲ ዝኸልኣካ የለን። ኖ ናህካ እዩ ትኾርዓሉ ኢኻ። ግን ናብራኻ ከመሓይሸልካ ዝኽእል ናህካ ዓቕምታት እዩ። ዓቕምኻ እዩ። ሕጂ ዋላ ወዲ እሞኻ እንድሕር መፂኡ ኩሉ ክበካ ኣይክእልን እዩ። ኩሉ ይወሃብን እዩ ብዓለም። ተደንጊፁልካስ ካብ 100 ሓንቲ እዩ ዝበካ። ምርኩስ እዩ ዝኾነካ እምበር መሰረት ኣይኮነ። ባዕልኻ ክትነፍዕ ኣለካ ማለት እዩ። ርእስኻ ክትክእል ከዓ ንፍልጠትካ ክተንፀባርቕ ክትክእል ኣለካ። ፍልጠትካ ስኡ ኢልካ ውሒጥካዮ ኮብቲ። ሕጂ ገሊኦም ኣለዉ ዲግሪ ሰቒሎም ሲ ኣነስ ዩኒቨርሲቲ ተማሂረስ ዓብዪ ኢንጂነር የብለካ። ግን ኣብ ስራሕ ክሳተፍ ዘይትሪኦ። ሕጂ ናይ ምግላፅ ክእለቱ ጥራይ ይዓቢ፣ ናይ ስራሕ ክእለቱ ስለ ክንዲ ዝዓቢ ከምኡታት ስለ ዘሎ እዚ ከዓ ፀገማት ኣሎ ማለት እዩ። ወላ ናባና ስለ ዝረአ ሕጂ ኣነ ሰዓት 6 እንድሕር ተሲአስ መሊሱ ይኸብደኒ። ኣሃ፣ ኣራፊ። እወ፣ እቲ ስእነት ስነ ተሓንገረና ሲ ተዛሚድና ነው እቲ ስእነት። እወ፣ ምኽንያቱ እንድሕር ሰዓት 6 ተሲእኻ ከም ዘይፈኽሰካ ኮይኑ እቲ ሚስ ንገለ ዝተፃሒፍካ ኣለኻ ማለት እዩ። ብዓይኒ ሃይለ መለኮታዊ እምነት ሲ ንስኻስ ካብቶም ዘፍርዩ ይኮንካን ኢሎም ፈጢሮም ኣለዉ ማለት እቶም ፈጠርቲ። ፈጣሪ ኣሎ ኢልና እንዲና ንኣምን። ሰዓት 6 ኣትዩ ዝፈኽሶ ኣሎ። ዓረብያ ሒዙ ጎይ። ከምዚ ስፖርት ዝገብር ዘሎ። እወ። እዚ ሕዚ እንታይ ማለት እዩ? እዚ ከዓ እንታይ ኢልካ ትፅውዖ? ብላዕ ኢልዎ። ብላዕ። ብስርሑ እዩ ዝበልዕ ዘሎ። እወ። እወ። ገሊኡ ከዓ ሽዑ ዝሕርምኻ። እቲ ከዓ ብፍልጠቱ ይደክም። ክትንትነልካ ምሽ ይውዕል። ንጎ ባነ ኣታተ ግለፈና እንዶታ። ዳሕራይ ንምሳሌ ንበል። ምሽ ከምዚ ኦኬዥን ዝበሃል ስራሕ ኣሎ። ከምዚ ናይ ዕድል ነገራት፣ ናይ ኣቋራጭ። ንምሳሌ ሓደ መፂኡ እንታይ ይብለካ ንዓኻ? ስማዕ እንዶ ብለካ ሂ። ሓንቲ ነገር ኣላ። ሰዓት 4 እየ ክብለካ። ሰዓት 4 ከቢድ ድቃስ እዩ። ምኽንያቱ ብፀገም እዩ ዝርከብ ሕልፈት። ሰዓት 4 ተሲእኻ ሓንቲ ነገር ኣላ። ብርኬ ሰዓት 6 ተሲአ ንሰንዓፈ ኸይድ ስለ ዝኾንኩ፣ ሰዓት 4 ተሲእኻ ኣብዚኣ ፅንሓኒ፣ ናይ 3 ወርሒ መኽሰብ ከኽስበካ ይብለካ። እቲ ንፉዕ ሰዓት 3 ፈረቓ ንትስእ። ከይትሓልፎ። ከይትሓልፎ፣ እወ። እቲ ሰዓት 4 ዝበሎ ሰዓት 6 ትስእ። ሰዓት 4 ትንቕንቆ ወላ ሚልዮን ሂብካ ኣይትስእን። እዚ ፀገም እዩ። ወበርከ ክሓልም እዩ ዝሓድሩ። ግደፈኒ ይደሊኒ፣ ግደፈኒ ቁሪ እየ ሞይተ እንድሕር ኢሉ ምልክት ናይ ምንታይ እዚ? ምልክት ናይ ድኽነት እዩ። ስንፍና እዩ። እወ፣ ስንፍና እንታይ ይስዕበልካ? ስእነት። ስእነት እንታይ ይገብረካ? ኣብ ህብረተሰብ ደረጃኻ ትሑት ይገብረካ። ስለዚ ምስራሕ ዓብዪ ግደ ኣለዎ እየ ንብል፣ ወላ ስኢና ከለና። ናይ ብሓቂ ፅቡቅ ኢኻ ተንቲንካዮ ወዲ ጀበሊ። ብቐዳማይ ክትዕለኒ ከለኻ እንታይ ኢልካኒ ነርካ? ሓደ ሰብሲ ኣብ ፀገም ነይሩ፣ ፅዒሩ ግን ሓልፈሉ። ምስ ሓለፈሉ እዚ ኸኣ ከምዚ እኮ እዩ ነይሩ ኢልካኒ ነይርካ። እስከ እዚኣ ከመይ እያ? እዚ ቅዱስ ቅንኢ ዝበሃል ኣሎ። ንምሳሌ ቅንኢ እንድሕር ማዕቢሉ ናብ ሕስድና እዩ ዝኸይድ። ጠበቕ እንድሕር ማዕቢሉ ናብ ሓርገጽ እዩ ዝቕየር። ተመን ተማዕቢሉ ከዓ ናብ ገበል እዩ ዝቕየር። ሕጂ ፍሬኖ እንድሕር ዘይሒዙ፣ ቅንኢ እንድሕር በርቲዑ ምናዳ መንፈስ ቅዱስ ዘይብልካ ኮይንካ፣ ወላ ሰብ ኢኻ ትበልዕ። ነቲ ዝሓለፈሉ ንምንታይ ሓሊፍሉ ዝብሉ ሰባት ኣለዉ። እንታይ ድዩ ምሳና ዘይከውን? ካልኣይና ዘይ ኣይበሃልን እዩ። ኣይበሃልን። ዝሓለፈሉ ኣሕለፈሉ። ካብ ገዛኹም ድዩ ሓሊፍሉ? ካብ ጻዕሩ እዩ ሓሊፍሉ። እንኳዕ ፈጠረሉ ኢኻ ትብል። እወ። ወይ ከዓ ተጸጊዕኻ ምስ ድኻን ተገቲርካን ስለ ዘየዋጽእ ድኽነት ካብ ተሓንገረካሲ ምስ ሓውካ ጠባይ ምግባር ጽቡቕ እዩ። እወ። ከመይ ኢኻ ትርእዮ ግን እዚ ከምዚ? ኣይ ጥበብ ኣይ ጠባይ ደኣ ክትጓሓፍ ዶ ኮይንካ? ድኻን ተገቲርካንስ ኣየዋጽእን እዩ። ኣብያካ እንዲ ዓለም ጠባይ ከዓ ትገብ። ገሊኦም ኣይ ጥበብ ኣይ ጠባይ። እዚኦም ደኣ ኣብያኻ ክትጉሕፎም? ከጽጉዑኻ ከዓ እናፋጠጡ። ባይ ዝበኒ፣ ወደሞይ እንዳ፣ ወዲ ሓትነይ እንዳ፣ እዋ። ከምኡ ተፈሪሙ ድዩ መጽሓፍ ቅዱስ? ኣብ ስነ ፍልጠት ከ ከምኡ ሰብ ደንጊጹ እዩ ዝበካ። ዲዩቲ ኣይኮነን፣ ግቡእ ኣይኮነን። ምስ ሓውካ ክትቦ ናይ ሕልናኻ ጉዳይ፣ ሕጊ ኣይኮነን። ሕጊ ስነ ፍልጠት እዩ። ኣብ ሕጊ ከማን ሰብ እኳ ክረትዓካ ይኽእል እዩ። ንምንታይ ምስልካ? ሕጊ ናይ ኣድማሳዊ ፍጥረት እዩ። ኣድማሳዊ ፍጥረት ድማ ምስ ሃይለ መለኮታዊ እምነት ዝተኣስ። ሃይለ መለኮታዊ እምነት ንኣድማሳዊ ሕጊ ብሕልና ትሕዞ። ጥራይ ብሕጊ እንታይ ገበረ? ኣብያቶ እንዲ ዓለም እንድሕር ኢልካ፣ እዚ እንታይ ማለት እዩ? ሕልናዊ ኣገላልጻ እዩ። ኖ፣ እዚ ሰብ እዚ ገንዘብ ኣይብጽሖን እዩ፣ ወላ 2 ሳንቲም ኣይትሃብዎ እንድሕር ኢልካ፣ ሕጊ ይምሕርን እዩ። ሕጊ እንታይ ምስልካ? ሕጊ ምስ ዘይፈልጡ ኣይኮነን፣ ሕጊ ምስ ዝፈልጡ እዩ። ዝፈልጡ ከዓ እንታይ ምስልካ? ኣብ ማተር ዝኣምኑ ማለት እዩ። ኣብ መንፈስ ትኣምን እንድሕር ኮይንካ፣ ፈጣሪ ኣሎ ኢልካ፣ ደሓን ክንድዚ ክንድዚ እንዲ ደልዩ እኳ ዘይትገድፈሉ። እዚ ሳላ ምንታይ ትነብር ኣለኻ? ሳላ ሕጊ ኣይኮንካን ትነብር ዘለኻ፣ ሳላ ሕልና። ስለዚ ኣብ ሕብረተሰብ ናይ ዓድና ቀደም፣ ንሕና ኣብዚ ገዛ ብርሃኑ ክንዓቢ ከለና፣ ብሕልና ኢና ዓቢና፣ ብሕጊ ኣይዓበናን። ድኻታት ኢና ነርና። መብልዒና መሕርኢና ሓደ እዩ ነይሩ። ኣዴታትና ጽሩያት ለመንቲ ይነበራን፣ ስኡናት ነይረን። ሕጂ ክሃበና ክብላ ከለዋ እንታይ ሕልናዊ ተሓትታ ሓታ። ተኸኣ፣ ሎሚ ዘይሰንኮት ኮይኑ እንጀራ ሃብኒ። ዕጽፍ ኣቢለን ካብ ትልምናላሲ ክኢላ ሃሉ ደይ ማለት እዩ። ሕጂ ትለማምና ከዓ ኩሎም ከዓ ሕጂ ሓውካ እንተኮይኑ እሞ፣ ሓውካሲ መዓር እንተኮይኑስ ኩሉ ክትልሕሶ በልካን። ካብ ተኻምሽ ዳሕራይ ካብ ሳዕድያ ከዓ፣ ሳዕድያ፣ ኣንቲ ሳዕድያ በርበረ እንደ ዘየጠሓንኩ ኮይነ። ርብዒ ኩባያ። ሕጂ ብኸምኡ ከዓ ትዓቢ። ሕጂ ብምንታይ ትዓቢ ኣለኻ? ብሕጊ ዘይኮነስ ብሕልና ማለት። ሕልና የንብረካ። ኣሜን። ኣሜን። መብዛሕትኡ ግዜ ሰነፍ ስንፍና ናቱ በትሪ ኣለዎ። ኣሃ፣ በትሪ። በትሪ ሰነፋት ይበሃል እዚ። ዘይትረአ እያ ግን። እወ፣ እታ በትሪ ሰነፍ ኣይትረአይን እያ። መብዛሕትኡ ግዜ እንታይ ምስልካ? ንንፉዕ ዝሓለፈካ ምክፋእ እያ። ንዝሓለፈሉ ሰብ ካብ ዚሮ ተበጊሱ እንድሕር፣ ስማዕ እንዶ፣ ንፉዕ ሰብ ኣብ ምድረ በዳ እንድሕር ደርቢኻዮ፣ ንምድረ በዳ ገነት ይገብር። ሕማቕ ሰብ እንድሕር ብሄሊኮፕተር ጌርካ ደርቢኻዮ፣ ኣብኣ ይወድቕ። ማይ ይደሊ ገለ ይደሊ። ኣቲ ትንፋስ በልሕ። ሕጂ ንፉዕን ሕማቕን ጋግ ስለ ዘለዎም፣ ዘራኽብ ኣለዎም፣ ዘረሓሕቕ ኣሎ። ዘራኽብ ሕልና እዩ፣ ዘረሓሕቕ ክእለት እዩ። ክኢላ ኢዱ ብዙሕ ዊጥ ኣየብልን እዩ። ኢድካ ዊጥ ምባል ሕጂ ውድቀት እዩ። እወ። ኢድካ ብዙሕ ወኖን ሃበኒ 10 ግዜ፣ ኣደይ ጠምያ፣ ክዳነይ ተቐዲዱ፣ ኣይከፊኡንን ድዩ? እዚ ኢሎም ድሕሪ ኢድካ ምሃብ። ኩሉ ሻዕ ኢድካ ብታሕቲ ኢኻ ትገብር። ብላዕሊ ሳብ ከምዚ ኢልካ ኣይትቕበሎን ኢኻ። በርከ ደሞዝ ኣይኮነን። ከምዚ ኢኻ ትብል፣ ምእንቲ ክደግመካ። እስከ ድገማ እዚኣ። እወ፣ ማለተይሲ ኩሉ ሻዕ ከለኻን ክትቅበልን። እወ፣ እንድሕር ኩሉ ሻዕ ኢድካ ትሕቲ መሓዛኻ ኮይኑ ተሳዒርካ ማለት እዩ። ከምዚኣ ንታሕቲ እያ። እወ። እቲ ትሕቲ መሓዙ ኢዱ እንድሕር ኮይኑ ስለ ዝቐንእ፣ ነቲ መሓዝኡ ምእንቲ ኣብ ህብረተሰብ ካይበላሹ ሰሪቑ ይብሎ። ሓሳብ በሎ። ድሕር ዝብል ኮይኑ እወ። ስለ ዝጸልኦ ኣይኮነን። እወ። ብርካ ኣብ ህብረተሰብ መቕረብ እንታይ ይገብሮ? ንዑ ከካፍኦ ኣለዎ። እወ። ትማሊ ሕጂ እንታይ ይበሃል እዚ? ሕስድና ናይ ሰነፋት። በትሪ ሰነፋት ኩሉ ሻዕ ሰብ ምክፋእ እዩ። ዝሓለፈሉ እንታይ ኣትወካ? ሕጂ ንሕና ዝሓለፈሎም ኣሕዋትና ጸሎት ከማን ንገብረሎም፣ ቋዕ ፈጠረሎም፣ ከምኡ ገይሩ ስለ ዝፈጠሮም፣ እሞ ሕጂ ንሕና ስኡናት ኢና፣ እምበር ንሕና ኢና ክንሕስድ ዝግባአና። ናይ ልበ እወ። ማለትሲ ዘይለመድና ኮይና፣ ሕጂ ንሕናሲ ናይ ዘበን እንግሊዝ ኣርማድዮ ኣለና፣ ክሳዕ ዘይቀየርናዮ። ግን ብተመስገን ንፈጣሪና፣ ኣልሓምዱሊላህ እናበልና እናመስገናዮ እምበር፣ ክሳዕ ሕጂ ኣርማድዮ ይቀየርና። ሃብታም ዘመድና ከማን ኮቦርታ እዩ ዝገዝእ። እወ። ግን ተመስገን ንብል። ጽቡቕ፣ ጽቡቕ። ተመስገን። እወ፣ ተመስገን። እወ፣ እወ። እንድሕር ተመስገን ኢልካ፣ ወላ ቆሎ በሊዕካ ኣብ ልብኻ ልቺ ውላዕ። ሃርጎምጎም ተኢልካ ግን ኣይትጸግብን ኢኻ። ቀያሕ ሰበይቲ ሃቡኻ፣ ጸላም ትደሊ። ረጒድ ተሃቡኻ፣ ቀጢን ትደሊ። ስቡሕ ተሃቡኻ፣ ንስኻ ክትጎይ፣ ንስኻ ክትጎይ፣ ዓለም ክትጎይ፣ ዓለም ጠቕለለቶ እምበር፣ ንስኻ ንዓለም ኣይጠቕለላን ኢኻ። እርጋን የርክበካ፣ ሞት የርክበካ። ሕጂ ኸዓ ኩሉ ሰብሲ ናይ ሕልና ስራሕ ክሰርሕሲ ግቡእ እዩ። ብሓቂ። ወላ ብመንፈሳዊ መግለጺ፣ ሰብሲ ንሓዉ ሰብሲ። ዓንተወይ ኣብቲ መእተዊ ጥቕስ ኣቢልካያ ነርካ። ወዲ ጀበሊ፣ ብባህርኻ ርኹብ ኣይኮንካን። እወ፣ ርኹብ ኣይኮንኩን። ግን ካብተን ትረኽበን ንሰባት ተካፍል ርእየካ። እወ። ንሕና መጀመርያ ብተመክሮ እምበር ኣይተማሃርናን፣ ሓቂ ሓይሽ። እወ። ንቤት ትምህርትስ ኣይከድናን። ካብዚ ንላዕሊ እኮ የለን፣ ተመክሮ እኮ እዩ ዘሎ። ረዳእኻንን። እወ። ግን ስሩዕ እንድዩ ዝበሃል፣ ስሩዕ ቤት ትምህርቲ፣ ኣካዳሚ። ኪድ ኢሎም ኣካዳሚ፣ ተሓንቂቕና፣ ገለ ኢሎም ኣይሰደዱናን። ኣብ እንዳ ሻህታት ኢና ዓቢና፣ ከምዚ ደማሙ። ኣብዚ እንዳ ሻህታት ግን ዝተፈላለየ ሰብ ኢኻ ትረክብ። እወ። ካብ ጥልያን ገለ ትመሃር፣ ካብ ዓረብ ገለ ትመሃር፣ ካብ ተረፍ መረፍ ኣምሓሩ ዘለዉ ገለ ትመሃር፣ ካብ ገለ ገለ ትመሃር። እንድሕር ጥራይ ስድራኻ ፈሊጥካ እቲ ሓንጎልካ ጸብብ እዩ። ናይ ስድራኻሲ ጥራይ ናይ ስድራኻ እንታይ ይጠቕመካ መሰለካ? መንነትካ። መንነትካ። መንነት ከቢድ እዩ። እወ። ግን መንነትካ ኸኣ ዝወስደልካ የለን። ፍልጠት ካብ ብዙሕ ኢኻ ተምጽኦ። ካብ ጥልያን ሓጺን ትፈልጥ። ኣዛዝን ተኣዛዝን ድሕር ዘየለ ህይወት ከማን ትርጉም የብሉን። እወ። ሕጂ እዛ ልብናን እዛ ሳምቡእናንሲ ኣብ ህይወትና ስራሐን ሓደ ኣይኮነን። ኣይኮነን። እዚኣ ክተተንፍስ ከላ እዚኣ ደም ተጻሪ፣ ልክዕ። እዚኣ ትርኢ፣ እዚኣ ትመዝን። ከምኡ ድዩ ታዲያ? በናቱ ስራሕ ኣለዎ። እወ፣ ሕጂ ሓንጎል ኣለዎ እንደ ኢልካ፣ ከልብስ ሓንጎል ኣለዎ እንዲ፣ ኣእምሮ ኣለዎ እዩ ዝበሃል። ሓቀይ? ብልቢ ትጸልእ፣ ብልቢ ተፍቅር፣ ብልቢ ትምካሕ፣ ብልቢ ትጀሃር፣ ግን ብሓንጎል ትሓስብ። ነታ ልብኻ እንታይ ኢላ? ኣየድልየክን እዩ፣ ዘይዓቕምኺ። ግን ልብን ሓንጎልን ድሕር ልቢ ብገለ ተእትወካ። የምኪን ዘይሰበይትኻ ቃሕ ትብለካ። ግን ሓንጎል መጽያ ተጠንቀቒ፣ ዘይስራሕኺ ትስርሒ። እዚኣ እንተ ተበላሽያ፣ እዚኣ በይና ሓንቲ፣ እወ፣ ከምኡ እዩ። ናባኻ ክመጽእ፣ መኣስ ኢኻ ጀሚርካዮ እዚ? ለጋስ ኢኻ ወዲ ጀበሊ፣ ስሱዕ እውን ኣይኮንካን። መኣስ እዩ እዚ? ብሰብ ዓቢና፣ ካብ ሰብ ተማሂርናዮ። ሰብ ተዘይህሉስ ኣይምነበርናን ኢልና ካብኦም ቀዲሕናዮ። ሰብ እንዲ ዕቢልና። ሕጂስ ንሕና ኸ እንታይ ገበርና? ጽባሕ ንጎ ኸኣ፣ ማለተይሲ፣ ከምቲ ዝሓገዙኻ ሰብ ተዘይሓጊዝካ፣ ወላ እቲ ግዜ እውን ይጠልመካ እዩ። ኣነሲ ንዓኻ 200 ሂበስ ብጣዕሚ ሕጎስ። ቀዳማይ ነገር ሓውና ኢኻ፣ ካልኣይ ነገር መምህርና ኢኻ፣ ሳልሳይ ነገር ኣቦ ቆልዓ ኢኻ፣ ራብዓይ ነገር በዓል ግርማ ኢኻ። ሕጂ ወላ ካልእ ትረፍሲ፣ እታ በተን 200 ኣራንሺ ጸሚቖም ተሰትዮምሲ፣ ንዓኻ እውን እንታይ ይኾነካ? ልቦም ምስ ዝሓለ፣ ንዓኻ ክብሪ ኾነካ። ብዓይኒ ፈጣሪ ጽድቂ ኾነካ። ብዓይኒ ዓለማዊ ሕልና እኮ ምስ ሃይማኖት እዩ ዝተኣሳሰር። ሃይማኖት እኮ መብዛሕትኡ ግዜ እምነት ኣለካ እንድሕር ሕጂ መብዛሕትኡ ምሽ ቤተ መቕደስ ትኸይድ። ቤተ መቕደስ ቅድሚ ሰብ ምዃንካ እንድሕር ትኸይድ ኮይንካ፣ ቤተ መቕደስ ኣይጠቕመካን እዩ። ቅድም ሕልና ኢኻ ትገብር። ሰብ ማለት ሕልና ዘለዎ እዩ። ሰብ ሓወይ ሰብ ይብል፣ ዋላ እግዚኣብሄር ከይኣመነ። ገሊኦም ሕጂ ቤተ መቕደስ ክኸዱ ከለዉ ክምዝገቡ ጥራይ እዮም ዝኸዱ። ኣቴንዳንስ። እዋ፣ ኣቴንዳንስ። እዋ። እዋ። እቲ ፈጣሪ ዝበሎም እንድሕር ዘይገብሩ ኮይኖም፣ ቤተ መቕደስ ምኻድ ደኣ እንታይ ይጠቕሞም? ቤተ መቕደስ እኮ ክትከይድ ከለኻ እንታይ መስለካ? ፈጣሪ፣ ኣነ ሕልና ሂብካኒ እንዲኻ፣ ድኻን ሃብታምን ፈጢርካ እንዲኻ፣ ንኻባይ ዝተሓተ ብዓቕመይ ክሕግዞ እየ እንድሕር ኢልካ፣ ፈጣሪ ሕጎስ። ፈጣሪ እኮ ንፈጣሪ ንምንታይ ድዮም እዞም ኣብ ግዳም ዝቕመጡ? ንምንታይ ድዮም መሲሉካ? ብጉርሖም እኮ እዮም ከኣሶም፣ ብናቶም ፍልጠት። ዓለም በላይት እያ እሞ ናይ ዘለኣለም ህይወት ክወስድ እየ። ናይ ዘለኣለም ህይወት ደሊኻን ከም ሓርገጽ ዓለም ደሊኻን ክመጽእ ኣይክእልን። ዋላ ብክርስትና ዋላ ምስልምና። ብጣዕሚ ዓለም ፈቲኻያሲ ገለ መተንፈሲ ትህብ። ንምሳሌ ሕንክስ ዝበለስ እንታይ ገበረ ኢልካስ መሐንቂ ቁሩብሲ ጠጠው እንተበለቶ ኢልካ፣ ወላ ፕሮቲን ካብ ገዛ ትቦ። ምናልባት እግሩ ዓጺፍዎ ዘሎስ ረስንታት ናይ ምግቢ ስኢኑ እዩ። ሕጂ ብኣ ትጸድቕ። ኣነ ዝፈጠርኩዎ ፍጡርሲ ዝጠለምኩዎ ኣይኮነን፣ ንኣብነት እየ ፈጢረ። ንስኻ ክትብ እኮ መጽደቒ እዩ እምበር ንሰብ ደንጊጽካ ጥራይ እኮ ኣይኮንካን። መጽደቒ። ግን ሃይማኖት ዘይብሉ ከሎ ኸኣ ሕልና ዘለዎ ኸኣ ኣሎ። ኣይገርመካን? እወ። ግን እቲ ንሃይማኖት ብሽም ዝሓዞ ሰብ ካብቲ ሃይማኖት ዘይብሉ ከፍእ። ሃይማኖት ብልክዕ እንድሕር ሒዝካዮ፣ ኦፍ ኮርስ፣ ሃይማኖት እንታይ ምስካ? ፍርሃት እግዚኣብሄር። ፈሪሀ እግዚኣብሄር እንዳሉ ሰብ ዞም እንታይ ገበረ? ኣቦ ቆልዑ እንድዩ። እንታይ ገበረ? ስንኩል እንድዩ። እንታይ ገበረ? ስእንዎ። እዚ ሕልና እዩ። ሕጊ እንድሕር ኣቲኻ ቻው ጠፊእኻ ኢኻ። ሕጊ መን ከኣለ እዩ። በርከት ሓንፀፀ እዩ። ኣበይ ኣሎ ጭብጢ? ድሕሪ ኢሎምኻ ጭብጢ ዘይብልካ፣ ወላ እቲ ጭብጢ ዝሓደ እሞ ዘይግብኦ ወስዶ። ረታዕካ። እወ። ጭብጢ ዘይብሉ ኸ? ሕጊ ሲ ንዘይፈልጥ ኣይሕግዝን እዩ። ሕጊ ንመን ይሕግዝ መስካ? ንጭብጥታት። ጭብጢ ኸዓ ማተር እዩ። ግን ስፕሪቹዋል ግን ኣይተሓዝን እዩ። ስፕሪቹዋል ሲ ረቂቕ እዩ። ስፕሪቹዋል ሕልና እዩ ማለት እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዕላል ወዲ ጀበሊ ከም እትርእይዎ ዘለኹም፣ መሳጥን ኣዛናይን እዩ ዘሎ። ራብዓይ ክፋል ኣብ ዝቕጽል መደብና ከነቕርብ ኢና። በዚ ቃል እተወልና ራብዓይ ክፋል ክንገብር። ራብዓይ ክፋል እውን ካብዚ ንላዕሊ መልሓስና ጻሪና፣ ሕጂ ክንደይ ናይ ልቢ ትምህርቲ ከይህልወና፣ ግን ዝኾነ ኮይኑ እውን ዝሓለምናዮን ኮይኑ ተረኣየናን መጀመርያ ሰብ ክነቕፈካ ግቡእ እዩ። ጽቡቕ። ሕጂ እዚ ደስ ክብሎም እዞም ኣሕዋትና ዝርእዩና ዘለዉ ስለ ዝፈለጥና ጥራይ ኣይኮንና ንዛረብ ዘለና። መሲሉና እዩ። እዚ ኮመንት እዩ። ናቶም ኮመንት ከዓ ርእሲ ነቐፌታ እንታይ ኣፍሊጡ እኳ ካይብሉና ሲ ኣይፈለጥናን ተራእዩና እዩ ማለት እየ። ፈሊጥና ከለና ዝዛረቡ ካይብሉና። እሞ፣ ወዲ ጀበሊ ሕጂ ኸ ብምንታይ እዮም ክረኽቡኻ? 07 11 64 78። እዚኣ ናይ መን እያ? ናይ ዓብደልዋስዕ። እሞ በዛ ሕጂ ዝሓበረና ንወዲ ጀበሊ መልእኽቲ ክትገድፍሉ ወይ ክትረኽብዎ ትኽእሉ ኢኹም። ኣብ ራብዓይ ክፋል የራኽበና ወዲ ጀበሊ። ዕድመን ጥዕናን ንምነየልካ። ኣሜን። የቐንየልና። ንዓንስኻ ከዓ ምሉእ ጎረሮኻ ከዓ ካብዚ ዝበለፀ ኮይኑ ክቐርበልና ብጣዕሚ ሰብ ትምኒት ኢና። All right, thank you. Okay.